ምጭንናቕን ነውሪ እዩ። ብዝወደቕካዮ ምድቃስ ግን ክልተ ሞት እዩ። ስለዚ ክንዮ ምውዳቕ ምጉያይ ከም ዘሎ ኣሚንካ ብምውዳቕካ ኣይትሕሰብ። ብውድቀትካ ክትነብዕን ክትጠዓስን ዘይኮነ ዘለካ፣ መውደቒኻ ፈሊጥካ ዳግማይ ንኸይትዕንቀፍ ተማሂርካሉ ክትሓልፍ እዩ ዘለካ። ሰላም ሰላም ናይ ዝፋን ሳባዊት ዩቱብ ተኸታተልቲ፣ ብሩኻት ኣሕዋተይን ኣሓተይን፣ ከመይ ሰንቢትኩም? ኣነ ሰላም እየ፣ እግዚኣብሔር ይመስገን። ብዘለኹሞ ሰላም ክትኾኑ እንዳተመነኹ፣ ሎማዓንቲ ድማ ኣዝዩ ጠቓምን ኣገዳስን ዝኾነ ጽሑፍ ሒዘልኩም ቀሪበ ኣለኹ። ሰናይ ምክትታል ክኾነልኩም ይምነ። መጀመርያ ላይክ ጌርኩም ጀምርዎ ኢኹም፣ ምብርታዕኹም ኣይፈለየኒ። ክቡራት ኣሕዋትን ኣሓትን፣ ኩሉ ትገብሩለይ ብጣዕሚ እየ ዘመስግን ማለት እዩ። ቀጺለ ናብቲ ሒዘ ዝመጻኹ ኣዝዩ ኣገዳስን ጠቓምን ምኽርታት ክብለኩም። ኣይኮነን ዝወጠንካዮ፣ ዝሓዝካዮ እውን ይወድቀካ እዩ። ስለዚ ተስፋ ኣይትቑረጽ። እናረሓቅካዮ ዘይርሕቀካ እግዚኣብሔር ኣምላኽ ጥራሕ እዩ። ስለዚ ንእግዚኣብሔር ብምሉእ ልብኻ ኣኽብሮን ኣፍቅሮን። ቀዋሚ ፈታዊ ኣዝዩ ውሑድ እዩ። ስምዒታትካን ባህግታትካን ንመን ከም እተርእዮ ተስተውዕል እኒኤካ። ብዙሕ ዝገበርካሉ ብዙሕ ክጎድኣካ ይኽእል እዩ። ስለዚ ተዳሊኻሉ ጽናሕ ማለት እዩ። ትምህርቲ ድንቁርና እምበር ዕሽነት ኣየጥፍእን እዩ። ስለዚ ካብ ዓያሹ ምሁራት ተጠንቀቕ። 100 ጥቕልልቲ ቅርሺ ብሓደራ ንኸተቕምጠሉ ንዝሃበካ ሰብ ክልተ ሓምሳ ጌርካ ዋላ እውን ኣይትመልሰሉ። ምኽንያቱ እምነት ምግዳል እዩ። እቲ ዝሓሰረ ተግባር እዩ እሞ እሙን ደኣ ኹን። ብዙሓት ሰባት ከምቲ ንሓስቦም ኣይኮኑን እዮም። ስለዚ ዝግ ኢልካ ተዓዘብ። ዘየገድሰካ ሰብ፣ ዘይግደሰልካ ሰብ ካብ ህይወትካ ንምውጻእ ኣይትሰከፍ። ግን ሓደራ ኣይትቀየም። ምልእቲ ልብኻ ስለ ዝሃብካዮም ዘሕምቑኻ ዝመስሎም ሰባት ኣለዉ። ልብኻ ንመን ከም እትህብ ኣቐዲምካ ኣስተውዕል። ምሉእ እምነትካን ተስፋኻን ድማ ኣብ እግዚኣብሔር ይኹን። ህይወትካ ኣብ ኣተሓሳስባኻ እዩ ዝምርኮስ። ኣተሓሳስባኻ ድማ ምርጫኻ እዩ። ብምውዳቕካ ተስፋ ኣይትቑረጽ። ንሱ መምህርካ እዩ። ኩሉ ሳዕ ብምውዳቕካ ኣይትገረም። ተስፋ ድማ ኣይትቑረጽ። እንታይ ደኣ ኣብ ባይታ ተቢዕካ ደው በል ኢኻ። እቶም ኣብ ህይወት ብምውዳቕካ ብዙሕ ዝስሕቑን ዘስካዕልሉን ሰባት ኣይትሓዘሎም። ምኽንያቱ ንሶም እውን ጽባሕ ክወድቁ ከም ዝኽእሉ ስለ ዘይግንዘቡ እዮም ከምኡ ዝብሉ ዘለዉ። ምውዳቕ ነውሪ እዩ። ብምውዳቕ ካብ ዝወደቕካዮ ብድቁስካ ሞት ግን ክልተ ሞት እዩ። ስለዚ ከንዮ ምውዳቕ ምጉያይ ከም ዘሎ ኣሚንኻ ብምውዳቕካ ኣይትሕሰብ። ብውድቀትካ ክትነብዕን ክትጠዓስን ዘይኮነ ዘለካ፣ መውደቒኻ ፈሊጥካ ዳግማይ ንኸይትዕንቀፍ ተማሂርካሉ ክትሓልፍ እዩ ዘለካ። ብውድቀትካ ዝሕጎስ ሰብ ኣብ ቀጻሊ ጓሂ ክተንብሮ ተደሊኻ ኩሉ ግዜ ዕዉት ኩን። እቶም ብምውዳቕካ ዝሕጎሱ ብምትሳእካ ጉሁያት ክኾኑ ዝገርም ኣይኮነን። ንስኻ ግና ክፉእ ናይ ማንም እኳ ኣይትመነ። ነታ ባዕልኻ ትነብራ ህይወት ሰባት ከምዚ ግበር ክብሉኻ ኣይትፍቀደሎም። ምኽንያቱ እቲ ዘለኻዮ ናብራ ባዕልኻ ስለ ትፈልጦ። ውድቀት ክፋል ናይ ህይወት እዩ። እንተ ዘይወዲቕካ ኣይትመሃርን ኢኻ። እንተ ዘይተማሂርካ ድማ ፈጺምካ ኣይትቕየርን ኢኻ። ስለዚ ንውድቀትካ ተምሃረሉ እምበር ኣይትንበረሉ ማለት እዩ። ግዴታ ኣይኮነን ኣብ ናይ ደቂ ሰባት ሓሳብ ክትሰማማዕ፣ ግን ሓሳባቶም ክተኽብረሎም ናይ ግድን እዩ። ንሕና ብዛዕባ ሓጢኣትናን ክፍኣትናን ሰባት ንሓስብን ንዝክርን እንተኾይና፣ ኣእምሮናን ልብናን ኢና ነርስሕ። እዚ ሕማቕ ሓሳብ ካብ ሰይጣን እዩ ኢልና እንተሓሲብና ግና፣ ንገዛእ ርእስና ካብ ፍርዲ እግዚኣብሔር ኣድሒንና፣ ንጽህናናን ሰላምን ኣብ ውሽጥና ነንግስ።